ክቡራት ተዓዘብቲ፣ ከመይ ቀኒኹም? እንሀት መደብ ሳይዳ ትጅምር ኣላ። ሕጂ ጋሻና ክብራ ሃብተማርያም ትበሃል። ክብራ የቐንየለይ፣ ኣብ ሚኒስትሪ መጓዓዝያን መራኸቢታትን ሓላፊት ተርሚናል ኣለኺ። ሕጂ ቅድሚኡ ድሕሪ ተመሊስና ነዊሕ ዓመታት ክትዝክሮ ቀሊል ኣይኮነን እዩ። ብዝከኣል መጠን 78 ክመልሰኪ፣ ሽዑኡ ኢኺ ተሰሊፍኪ። ድሕሪ 30 ዓመት ክትዝክሮ ቀሊል ኣይኮነን እንድዩ። ክትስለፊ ዝደረኸኪ እንታይ ነይሩ? ክትጋደሊ፣ ንሜዳ ክትወፂ ዝደፋፍኣኪ እንታይ እዩ ነይሩ? መጀመርያ ነዚ ዕድል እዚ ብምሃብኪ ብጣዕሚ የመስግነኪ። ካብዚ ቀፂለ እቲ ክጋደል ዘበገሰኒ ቅድሚ 76 77 ማለት እዩ፣ ተማሃሪት ረብዓይ ክፍሊ ከለኹ፣ ካብ ትምህርቲ እንዳተፈደስና ከለና ሰዓት 5ን ፈረቓን እያ ትኾን፣ ኣብ ማእኸል ዓዲ ቀይሕ ሰለስተ ኣምሓሩ ተባኢሶሙላስ ካራ ኣእትዮሙላ። ናይ 8 ወርሒ ጥንስቲ ነይርዋ። ካራ ኣእትዮም ቀቲሎማ። ዓዲ ቀይሕ ምሉእ እውዩ። ኣነ ኸኣ ኣብታ ዝረኣኽዋ ሰዓት ኣምሓራይ ጨካን ምዃኑ፣ ኣምሓራይ ግናይ ምዃኑ ብጣዕሚ ተሰሚዕኒ። ካብዚ ተበጊስና እቲ ህዝቢ ብምሉኡ ፋሕፋሕ ኢሉ፣ እሳ ሕክምና በጺሓ፣ ሽዑ ሞይታ። እታ ቆልዓ ሰለስተ መዓልቲ ጸኒሓ ኸኣ ሞይታ፣ እታ ህጻን ማለት እዩ። ኣብ ማህጸና ጸንሐት? እወ፣ ኣብ ማህጸና ጸንሐት። ካብዚኣ ተበጊሰ ኣነ እቲ ጽላኣት ናይ ኣምሓራይ ኣብ ሓንጎለይ ኣትዩኒ። ብድሕሪኡ ዝነበረ ኩነታት ዓዲ ቀይሕ ከምዚ ትፈልጦ ኩሉ ሰብ፣ ካብ 76 77 ክሳብ 78 ተመላላሲ ዝኾነ ኲናት ብበዓል ሰንዓፈ፣ ብበዓል ሰገነይቲ ዝመጽእ ዝነበረ ኩነታት ቀጻሊ ሬሳታት ናይ ኣምሓሩ ኢና ንርኢ ነርና ኣብቲ ትምህርቲ ከለና ማለት እዩ። ስለዚ ኣነ ካብዚ ተበጊሰ እቲ ስምዒታዊ ዝኾነ ናይ ገድሊ ክርኢ ጀሚረ። ካብኡ ንዓዲ ምስ ወረድኩ ቅድሚ 78 ምውፀአይ ተጋድሎት ኤርትራን ህዝባዊ ግንባርን በቲ መገዲ ናይ ዓድና የመላልሳ ስለ ዝነበራ እቲ ስምዒት ናይ ገድሊ ብፍላይ ደቂ ኣንስትዮ ክርኢ ከለኹ ብጣዕሚ ይሕጎስ ነይረ። ዕጥቂ ዓጢቐን ሳንጣ ብሕቖአን ተሸኪመን ክመላለሳ ከለዋ ብጣዕሚ ስምዒታዊ ዝኾነ ናይ ገድሊ ሕማም ሓዲሩኒ። ካብዚ ተበጊሰ ከኣኒ ብድሕሪኡ በዓል ደቂ ኣምሓረ በዓል ሰገነይቲ ሓራ ምውፃእ ከኣኒ ኣብ ሓፋሽ ውድባት ክንኣቱ ክኢልና። ሓፋሽ ውድባት ሃዛ ምስንካት ንበዓል ዓዲ ቀይሕ ዝነበረሉ ኩነታት ዓዲ ቀይሕ ኣይትብላዕ ኣይትስተ እንዳተባሃለ ኣብ በዓል ዝባን ኮስትሪ፣ ዓዲ ካንታ፣ ሓዋፁ ብምሉእ እዚ ንወርሒ ዝኣክል ምስቶም ውግኣት ለይትን መዓልትን ክንስዕስዕ ክንስንክት ዘሕለፍናዮ ህይወት። ካብዚ ተበጊሰ ኸኣ ነቲ ናይ ገድሊ ወንን ስምዒትን ሓዲሩኒ ንገድሊ ወፂአ። እታ ነብሰ ጾር ነይራ ብሳንጃ ዘልዚልዋ ዝበልክያ፣ ከመይ ኢልኪ ከስኺ ራብዓይ ክፍሊ ተማሃሪት ነይረ ኢልኪ? ንእሽተይ ኣበይ ኣብ ጎልጎል ድዮም ረኺቦማ? ከመይ ገይራ እያ ጎፍ ኢላትኪ ንዓኺ? ኣብ ማእኸል ዓዲ ቀይሕ ክብል ከለኹ ሲ እንዳ ስዋ ነይርዋ፣ በታ ጎድኒ ናይ ቢያሳ ሚካኤለ እንዳ ጎድኒ፣ ኣብታ ጎድናስ እንዳ ስዋ ነይርዋ። ስዋ ክሰትዩ እዮም ኣትዮም እቶም ኣምሓሩ። ሕጂ ንሕና ካብ ትምህርቲ መጺና ከም ሞዴል ንገዛውትና ኢና ንኸይድ ነርና። ማእኸል ሹቕ ነይሩ ገዛውትና፣ መገዲ ገዛ እያ ማለት እዩ እታ ቦታ። ስለዚ ኣጋጣሚ ብምሉእና እቶም ተምሃሮ ዋላ እቲ ህዝቢ ምስ ተኣከበ ንሕና ኣብቲ ናይ ህዝቢ ክስታይ ኣቲና ብዓይንና ርኢና ማለት እዩ። ስለዚ ኣነ ኣብዛ ፍጻመ እዚኣ ብጣዕሚ ክሳብ ሕጂ ዋላ ድምፂ ኣምሓሩ ክሰምዕ ከለኹ እቲ ቋንቋ ብጣዕሚ ንዓይ ንህይወተይ ይኸብደኒ፣ ይትንክፈኒ ኸኣ። ሕራይ፣ ድሕሪ ታዕሊም ድሕሪኡ ናበይ ኢኺ ኣቢልኪ? ድሕሪ ታዕሊም ኣብ ዓላ 78 ምስቲ ምዝላቕ ዝብለኪ ዘለኹ ብበዓል ዝባን ኮስትሪ ምስቶም ተጋደልቲ ኢና ኣዝሊቕና ንበዓል ዓላ ማለት እዩ። ሰገነይቲ ቢልና ዓላ ተኣኪብና። ዓላ ወርሒ ጌርና ኣብ ጋዴን ብደበሳይ ግደ ኣኼባ ተገይሩልና። ክትጸንሓ ተባሂልና ዝነበርና ሕጂ ንሳሕል ክትወርዳ ኢኽነ ተባሂልና። ቁጽርና እኳ ብዙሓትና ነርና ደቂ ኣንስትዮ ሽዑ ብምሉእ ናይቲ ከባቢ ሰገነይትን ደቂ ኣምሓርን ስለ ዝነበረ ብዙሓት ደቂ ኣንስትዮ ኢና ነርና ሽዑ ዝተሰለፍናሉ። ካብኡ ካብ ጋድየን ተበጊስና ብእግርና ኣብ ሰለስተ ሰሙን ከዓ ብሌቓት ኣቲና። 2000 ደቂ ኣንስትዮ ብሓንሳብ። ብርቱዕ መውጋእቲ ኣጋጢሙኪ ኣበይ እዩ? እቲ ኩነታት እስኪ ተመለስዮ። ኣብ ምንታይ ኪ ተሃሪምኪ? ከመይ ተሓኪምኪ? እወ፣ ኣነ እኳ ካብ ማዕሚደ ጀሚርና ክሳብ ጥሩሩቕ እንዲቲ ግንባራት ብምሉኡ ክገልጾ ጸኒሐ እየ ንሕጂ። ዝያዳ እቲ ሓርበኝነት ናይ ደቂ ኣንስትዮ ኸኣ ኣብኡ እቲ መስርሕ ዝቕጽል። ዝያዳ ኣብ ህይወተይ ግን ኣነ መጀመርያ ሻድሻይ ወራር ተሃሪመ ነይረ። ኣብዚ ሰለፈይ፣ ኣብ ኢደይ፣ ኣብ ርእሰይ ተሃሪመ ነይረ። ፈኲስ እዩ። ሰሙን ኣብ ድፋዕ ጸኒሐ፣ ብረተይ ጥራይ ኣውሪደ ኣይወርድን እየ ብዝብል ሓይሊ ማለት እዩ። ሓውየ ኸኣ ድፋዐይ ቀጺለ ማለት እዩ። እዚ ናፓል ዝተደርበየሉ ኣብ በዓል ተከል ማለት እዩ። እዚ ኩነታት ዘጋጠመኒ ፈኲስ ማህረምቲ ኣጋጢሙኒ ነይሩ። ብድሕሪኡ እዚ ላዕልን ታሕትን ናይ ኩሉ ብምሉኡ ሰሜናዊ ሳሕል፣ በዓል ወዲ ፈንቅል፣ በዓል ዒላ ጻዕዳ፣ በዓል ደብረ እመን፣ እዚ ኩሉ ክግለጽ ዝወዓለ ታሪኽ፣ ዳርጋ ተዕርፈሉሲ የለን። ለይትን መዓልትን ሓደ እዩ ንዓና እቲ ኲናት። ኩሉ ግዜ ኣብ ኲናት ኢኻ ዘለኻ። እቲ ባህርያዊ ሽግራት ከም ዝግለጽ ጸኒሐ እዩ። ኩሉ ሰብ እዩ ዝሓልፎ ነቲ ሽግራት። ብፍሉይነት ናይ ደቂ ኣንስትዮ ኣነ ግን ናይ ብሓቂ መግለጺ እየ ዝስእነሉ። መምዘኒ የብሉን። ምስቲ ባህርያዊ ሽግር ዝነበረና ክዳን ንሰፊ፣ ምግቢ ንሰርሕ፣ ድፋዕ ንኹዕት፣ ንተከል ንባዕላሲ ሰዓት ሙሉእ ትወስደልካ። ኣብ መንኩብካ ካብ በዓል ማይ ጭሆት ማይ ሓኾኽ ዝበሃላ ቦታታት ማይ ተሸኪምካ ንተከል ትወጽእ። ትርህጽ፣ ማይ ምስ ጸማኻ ካብታ ጀሪካን ማይ ትሰቲ፣ ካብታ ተሸኪምካ ዘላ። ሰዓት ሙሉእ ወስደልና ነይሩ። እዚ ትብዓት እዚ፣ እዚ ብልሓት እዚ ብምሉእ ደቂ ኣንስትዮ መኪትና ሓሊፍናዮ። ሕጂ ኣነ ናብታ ዝሓተትክኒ ሕቶ ብርቱዕ መውጋእቲ ዝበልክኒ፣ ምድምሳስ ውቃው ይጋጢሙኒ። ምድምሳስ ውቃው ኣብ ኣጎት ብርቱዕ ውግእ ተኻይዱ፣ ኢድ ብኢድ ብቡምባታት ሙሉእ ለይቲ ክንዋጋእ ሓዲርና፣ ማህሚመት ኣቲና፣ ሽዑ ጻዕዳ ጣፍ ጸኒሕና ዘይርስዖ ኣነ። ጻዕዳ ጣፍሲ እንድዒ ሕልሚ እዩ ሽዑ እቲ ሰዓት ንዓና ክጸንሓና። ኣብ መዓስከር ጸላእ ማለት እዩ። ኣብኡ ሙሉእ መዓልቲ ክንስዕስዕ፣ እዚ ናይ ኣምሓርኛ ዳንስ ሳዕሲዕ ዝበሃል ከማን ሽዑ እዩ ተጀሚሩ። ዋላ እቶም ንኽእል ዘይንኽእል ሙሉእ መዓልቲ ክንጻወት ውዒልና። ምኽንያቱ ኲናት ሓሊፉ፣ ድሕሪ ኲናት እንታይ ኢና ንገብር? ጓይላ ንጻወት። ሓንጎልና ቁሩብ ርግእ እንተበለልና ኣብ ጓይላ ኢና ንኣቱ። ኣነ ሕጂ ጓይላ ብጣዕሚ እየ ዝፈቱ ነይረ። ስዕስዕ ውዒልና ካብ ማሂመት ተበጊስና ሰዓት 1 ከባቢ ናይ ቀትሪ ማለት እዩ። እዚ ኩሉ ጸሓይን ሃራሩማን ከኣ ኣብ ርእስና እዩ ዘሎ። ሽዑ እንታይ ተባሂልና ሓንቲ ሓበሬታ፣ ኩሉ ሰብ ከክልተ ኣንሶላ ይሓዝ ተባሂልና። ገሊኡ መቐበሪና ክኸውን እዩ፣ ገሊኡ ከኣ ክንክደኖ ኢና ማለት እዩ። እዚ ኩሉ ሰብ ዝዝክሮ እዩ። ሓንቲ ብዕጥቅና ኣሲርናያ፣ ሓንቲ ከኣ መንኩብና ኣሲርናያ። ሕራይ ኢልና ሒዝና ኬድና። ኣነ ከኣኒ ድሕሪ ሰዓት 8 ጉዕዞ ናይቲ ኲናት ውጪ እዩ ነይሩ መራሒና። ኣብ እግሩ ከለኹ እየ ከማን ዝውጋእ። ኣንቲ ማንቲለ ረኺበናኻ እምበኣር ሎምስ ዝብል ቃል ሂቡኒ፣ ይርዳእኒ እዩ። ኣብ ጻዕዳ እግረይ መጀመርያ ተሃሪመ። ጻዕዳ እግረይ። ድሓር ነታ ካላሽን ሒዘ ሓፍ ተበልኩስ ጎለይ ከኣ እንደገና ዝዓበየ ማህረምቲ ኣብ ጎለይ ኣጋጢሙኒ። ካብኡ መን ኣልዒልኒ ኣይርድኣንን እዩ። ሓደ ሓሰበላ ዝበሃል ነይሩ ወዲ ጋንታና፣ ነጸላ ጠቕሊሉኒ፣ ነታ ነጸላ ዝተሸከምኳ ሽዑ ጠቒማሃኒ ማለት እዩ። ብድሕሪኡ ከኣኒ በዓል ተኸስተ፣ በዓል ተኽለብርሃን ናይ ቦጦሎኒ ሓደ ሓካይም፣ ወጋሕታ እዮም ዝመጹኒ። ማይ፣ ማይ ጥራይ እየ ዝብል። ካልእ ቃል እቲ መልክዕ ቁሩብ ይርድኣኒ። ማይ ከይትሰቲ እዛ ቆልዓ ተጠንቀቑላ ይበሃል። ማይ ኣይስተዩንን። ድሕሪኡ መካይን ተጻዒና ንሓሊበት ትኣቱ። ሽዑ በኣ ሓንቲ እንታይ ሽግር ኣጋጢማትኒ፣ እዚ ብርቱዕ ደም ፈስስ ስለ ዝነበረ ወርሓዊ ጽግያት ከኣ መጺኒ። እተን ሓካይም ክሳብ ሎሚ ዝዝክረን እየ። ኣብ ሓሊበት ዝነበራ እኳ ኣይዝክረንን እየ፣ ኣብ ዓራርብ ዝነበራ እየ ዝዝክር። ምኽንያቱ ሃለዋተይ ብዙሕ ኣይርድኣንን ነይሩ። እዛ ቆልዓ ደም ጠጠው ምባል ኣብይዋ ንብል ዘለና ደኣ ካልእ ሽግር ኣለዋ እንዲ ይበሃል ሽዑ። ንዓይ ኣይርድኣንን እዩ ዘሎ። ሽዑ መጺኣ ሓንቲ ትሓተኒ፣ ኣይርድኣንን ኢለ። ሽዑ ነዚ ደም እዚ ክዓግቱ ክብሉ ኸኣ በዚ ኸኣ ፈስስ ነይሩ። ንኽልቲኡ ሽዑ ሓኪመናኒ ማለት እዩ። ብድሕሪኡ በስቶም ናይ ህጹጽ ሕክምና ዘድልዮም ተባሂለ ካብ ዓራርብ፣ ካብ ሂምቦል ብላምባዲና፣ እዚ ናይ ብድሆ 25 ጥውይዋይ ዘለዋ ጎቦ ብላምባዲና ወጺና፣ እቶም ውጹዓት ዝተባሃልና ማለት እዩ። እቶም ውጹዓት ዝተባሃልና ኣብ ሂምቦል ውዒልና፣ ሂምቦል ከኣ ነፋሪት ትመጸና። ብላምፓዲና፣ ብሰኸም፣ ብባሬላ? ኖ፣ ብመኪና፣ ብኤነትረ ሑጻ መሊኦም ኣብኣ ጽዒኖምና። እንፊጂ። ብላምፓዲና እንዳመራሕካያ? እንዳመራሕካያ ነታ መኪና። ሕጂ እንታይ ክብል ደለ፣ እቶም ውጹዓት ዝተባሃልና ኸኣ ኢንፊጅን ከኣ ኣለና፣ ጌርናልና ኣለዋ። ኣብቲ ልዕለና ኤርትረ ኢንፊጅን ተኣሲሩና ኣሎ። ሕጂ ኣብ ሓሊበት ክንበጽሕ ከለና ሓደ ማንቹስ ዝበሃል ኦፕሬተር ነይሩ፣ ኣብርሃም ዝበሃል እና ሰለስተ ኣብኣ ይስዋእ። ቀይሕ መንእሰይ ንእሽተይ ነይሩ፣ እዝክሮ እየ ክሳብ ሕጂ ኣብ ሓንጎለይ ሃሲሱ ይፈልጥ። ድሕሪኣ ኣብ ሂምቦል ከኣ ንዓራርብ ንቕጽል። ዓራርብ ድሕሪ ሰለስተ መዓልቲ፣ ድሕሪ ሓሙሽተ መዓልቲ ክኸውን ኣሎ ማለት እዩ፣ ድሕሪ መውጋእተይ። ዓራርብ ምስ ኣተና ዓበይቲ ጎቦታት ርኢ። ምኽንያቱ ኣብ ጎላጎል ወዲቐስ ከመይ ገይረ ናብዚ መጽየ ኢለ ሓቶም። በዓል ሰቲ ሳንዲያጎ ለተብርሃን ብምልኦም ኣባላት ናይ ሕክምና እዝክሮም እየ ብምልኦም። ብምልኦም ርእስና ክላጽዩና ተዳልዮም ላማን መቐስን ኣኪቦም ጸኒሖምና። ባእ፣ ኣቲ እግረይ ክንዲ ዝኣኽለንስ ርእሰይ ከኣ ክትላጽይኒ ኢለ ሽዑ ለተብርሃን ማለት እዩ። ስምዒ እንዶ ኢላትኒ፣ እስኽሲ ኩሉ ነብስኽሲ ደም ኢኺ ዘለኺ፣ ደም እዩ ዝፈሰኪ ዘሎ ሕጂ እውን። እዚ ዓቢ ማህረምቲ ሒዝክስ ብዛዕባ ጨጉሪ ትዛረቢ? በጃኺ ኢለኪ ገለ ኢላኒ፣ ሕራይ ኢለያ ሽዑ። ደሓር ጀብጀብ ዝነበረ ጨጉረይ መላጥ ርእሰይ ኮይና ማለት እዩ። ካብኡ ብድሕሪኡ ዝቐጸለ፣ ኣብቲ ሕክምና ብጣዕሚ ከቢድ ቃንዛ ነይሩኒ። ማለትሲ ብመርፍእ እየ ዝንቀሳቐስ ነይረ ሕጂ ክዝክሮ ከለኹ። ካልእ ምግቢ ነበረን። መርፍእ እያ ንዓይ ቀለበይ ነይራ። ቀዳመይትስ ቅድሚ ጸባ ምምጋበይሲ መርፍእ ወግእኒ። ንቁሩብ ቁሩብ ክዓርፍ። ናይ ነርቭ ናይ ዓጽሚ ስለ ዝነበረ እቲ ማህረምቲ፣ ንግሆን ምሸትን እየ ዝሕከም። ድሕሪኡ እዚ ብርሃነ ተኽለ ዝበሃል ኣሎ ሕጂ ብህይወቱ። ስማዕ ብርሃነ ኢልዎ፣ እዛ ቆልዓ እዚኣ ብፍሉይነት ብኣይዲ ንግሆን ምሸትን ሓክምዋ። ምኽንያቱ ካብ መስዋእቲ ድሒናስ ሕጂ ኸኣ ኣብ ሕክምና ክንከስራ ኣይንደልን ኢና ብምባል ን10 መዓልቲ ብኣይዲ ተሓኪመ ህይወት ሰኺዐ። ድሕሪኡ እቶም ኣባላት ሕክምና እውን ኣብኡ ከለኹ ክዝርዝሮም በዚ ኣጋጣሚ እዚ፣ ብስራት፣ ኣልማዝ ኣርሕዶ፣ ለምለም፣ ሳንቶ፣ ሱዚኑን እዛ ለተብርሃን ሱዚ፣ ሰይቲ ሳንዲያጎ ማለት እዩ። ኣጸደ መስፍን፣ እዚኦም ብምልኦም ኣባላት ናይ 12 በዚ ኣጋጣሚ እዚ ከመስግኖም እደሊ። ህይወት ሰኺዖምልና፣ ሓዊና፣ ኣብዚ ከምዚ ደረጃ ኸኣ በጺሕና። ሕራይ፣ ክንደይ ጌርኪ ኣብቲ ሕክምና? ኣብ ሕክምና 2 ዓመት ገይረ። 2 ዓመት ኣብ ሆስፒታል ደቂስኪ? በቃ፣ 84 ብምሉኡ፣ ወርሒ 2 ምስ ተሃረምኩ፣ 84 ብምሉኡ፣ 85 ብምሉኡ፣ 85፣ 86 መጀመርታ ወጺአ ካብ ሕክምና። ሕጂ ተመሊስካ ክትዝክሮ ከለኻ፣ ስለ ዝሓለፈ ቀሊል ይመስል እምበር፣ 2 ዓመት ሙሉእ ኣብ ሆስፒታል ሕሙም ውጉእ መስበርቲ ናይ ዓጽሚ ኣጋጢሙካሲ ቀሊል ኣይኮነን። ምስቲ ዝነበረኪ ብርቱዕ ቃንዛን ገለን ተጣዒስኪ ዶ እንታይ ክገብር ክጋደል መጻኹ ኢልኪ? ኣይተጣዓስኩን። ምኽንያቱ ዘጣዕስ የብለይን። ሕማቕ ርእየ ስለ ዝወጻኹ፣ እቲ ገድሊ ኸኣ ብልቢ፣ ብፍላይ ብበዓል ዓዲ ቀይሕ፣ ዓዲ ኻንታ ክንስንክት ከለና፣ ብዙሓት ውጉኣት ንርኢ ነይርና። ክቕንዘዉ፣ ክስውኡ፣ ኣብቲ መቓብር ክንሕግዞም ተደልና፣ በዓል ዓዲ ኻንታ ንዓና ይርሕቑና ነይሮም እቶም ተጋደልቲ። "ግደፋ፣ እንታይ ገበርክን? ከይትስንብዳ" ይብሉና ነይሮም። ኣነ ሕጂ እዚ ትብዓት ናይ ገድሊ ሕማም ናይ ስምዒታዊ ዝኾነ ብዛዕባ ኤርትራ ንኽጋደል ዘገደደኒ ነጥቢ እዚ እዩ። ምኽንያቱ ውጉኣትን ስዉኣትን ርኢና ኢና ሽዑ። ዘይረኣየት ጓል ኣንስተይቲ፣ ዘይተብዐት ጓል ኣንስተይቲ የላን ኣይብል እየ ኣነ። ምኽንያቱስ እሱ ይተባቢዑና። ሕጂ ሳሕል ምስ ወረድና ደኣ ፈኺሱና እምበር፣ ዓጢቕናስ፣ ከላሽን ዓጢቕናስ ክንጋደል ነምሓራይ ክንቀትል ኢና እኮ ንዳሎ ዘለና። ስለዚ ኣነ ብወገነይ ዘጣዕስ ኣይነበረንን፣ ሕብንቲ እየ ኸኣ። ምኽንያቱ ኣብኡ ዝጸንሑና መማህራን ከኣ ብርቱዓት እዮም። ንኣብነት በዚ ኣጋጣሚ እዚ ኣነ ኣብ መዓሚደ ምስ ተመደብና፣ ኣነ እየ ሓንቲ ጓል ኣብ መስርዕ ኣትየ፣ ከክልተ ኢና ተመዲብና። ንግስቲ ጓል ኣርባዕተ ኣላ፣ ኣብ ጎዳይፍ ኣላ፣ እሳ ጸኒሓትኒ። ኣብ ጋንታ ምልእትስ ሓንቲ ጓል ጸኒሓትኒ። ኣነ ኸኣ መጽየ፣ ደሓር ኣብ ወዲ ጋን እየን ዝውሰኸና ዘለዋ እተን ብዙሓት። እተን ብዙሓት ደቂ ኣንስትዮ ደሓር እየን መጺኤናና። ሕጂ ኣብ መዓሚደ ግን ከክልተ። ሕጂ ንወዲ ዓጎር ዝብለኪ ዘለኹ ጽብቕቲ ጓል እዩ ዝመስል። ሕጂ ኣነ ርእይ ምስ ኣበልክዎ ጓል መሲልኒ ተሓጒሰ። ዋእ፣ ጓል እባ ኣለሃኒ እያ ካልኣይተይ ኢለ። ተራእኹስ ወዲ ዓጎር ዮሃንስ ክብሉ ምስ ሰማዕኩስ ሰንቢደ ሽዑ። ወይለይ ወዲ እባ ኢታ ኢለ ስቕ ኢለ። ደሓር ንሶም ቅጫ ኣምጽኡለይ። ድፋዕ ክኣቱ ከለኹ እቲ ዕጥቀይ ኮለ እዮም ሂቦምኒ። መጀመርታይ ስለ ዘለኹ ኮለ እየ ዓጢቐ ድፋዕ እዚ ብረት ኣይሓዝኩን ዘለኹ ሽዑ። እዛ ቆልዓ እዚኣስ ክንከናኸና ኣለና። ደሓር መን መጺኦም የዕልሉኒ፣ ከመይ ኣለኺ? ደሓን እየ። እስኺ ትመስልስ ተጋዲልኪ ካብ ገሊኦም። እወ፣ ገድሊ ክንፍትኖ እባ፣ እስኹም ጥራይ ደኣ ክትጋደሉ፣ ንሕና ኸኣ ክንሕወሰኩም እባ እንዳበልኩ ኣነ ኸኣ ደሓን እየ። ከምዚ ኢልና ሓሊፍናዮ። ክብራ። ክዛረበላ ዝግባኣኒ። ሕራይ። ሻድሻይ ወራር መቸም ካብ ካልኣይ ወራር ክሳብ ሻድሻይ ወራር እቲ ዝበርትዐ ኩነታት ብርትዐ ደቂ ኣንስትዮ ዋላ ኣለዋ ዝርዝር እውን ኣምፂና ኣለኹ፣ ከይገለፅኮን ክሓልፍ ኣይደልን እየ። እንታይ ሓንቲ ብህይወተይ ዘጋጠመትኒ ግን ካብ በዓል ካራማራ ወዲ ፈንቅል ንየማናይ ወገን ግንባር ንምፍሻል ናይ ጸላኢ ምስ ኣተና ብምሉእና ንጎላጉል ወሪድና። ደሓር ኢድ ብኢድ ውግእ ኮይኑ ታንክታት ተኸቢበናና። በዓል ምሕረት ኮማንዲስ እንዳ ሓደ 13 ነይራ ዝተሰወእትሉ ቦታ ማለት እዩ። ብምሉእና ምስ ተኸበብና ንድሕሪት ከነዘልቕ ተገዲድና። ኣብቲ ምዝላቕ ሕጂ ብምሉኦም ደቂ ተባዕትዮ ጠያይቲ ወዲኦም ንድሕሪት ወፂኦም። ትሽዓተ ደቂ ኣንስትዮ ተሪፍና። ኣብዛ ቅድሚ ናይ ተከል ታባ ወዲ ፈንቅል ንየማናይ ወገን ንብላ ዘለና ዝኣተናላ። ከመይ እዩ ግን እቶም ኣወዳት ጠያይቲ ወዲኦም ንስኽን ጠያይቲ ሒዝክን እዎ፣ ንሕና ኣጋጣሚ ጸኒሕና። ኣነ ንባዕለይ ሰለስተ ካዝና ነይሩኒ። ሕጂ ወዲ ቀሺ በሪሁ ዝበሃል ስውእ እዩ፣ ከይዘከርኩ ክሓልፍ ኣይደልን እየ። እንታይ ኣለክን ጠያይቲ ትብለና? ኣነ ኣለኒ ኢለ እየ። ምክንያቱ ጸላእኻ የርክበና ኣሎ ደድሕሬና። በዓል ወዲ በየነ ዮሃንስ ዓጎድ ዝተሰወሉ ቦታ ማለት እዩ፣ እዚ ቦታ እዚ ዝጠቕሶ ዘለኻ እግሪ ተከል ኢኻ ዝበሃል። ሕጂ እንታይ ክብል ደሊ፣ እተን ትሽዓተ ደቂ ኣንስትዮ ናይ 5 ኪሎ ሜትር ፋሕ ኣቢልና ወዲ ቀሺ ባዕሉ። ኣብ ፈፍርቂ ሰዓት ሓሓደ ጥይት ተኩሳ ጸላእ ከይርክበላ ምስ በለና፣ ኣብ ፈፍርቂ ሰዓት ሓደ ጥይት፣ ሓደ ጥይት፣ ሓደ ጥይት እንዳተኮስና ሰዓት ሙሉእ ኣጽኒሕናዮ ነቲ ግንባር፣ እዘን ትሽዓተ ደቂ ኣንስትዮ። ደሓር እቶም ደቂ ተባዕትዮ፣ "ዋ፣ እሰን እኳ ዝተኮሳ ዘለዋ" ኢሎም ብረት ዘሎ፣ ምግቢ ዘሎ፣ ማይ ዘሎ ሒዞምልና መጺኦም ናባና ኣርኪቦምና ማለት ናብቲ ግንባር፣ ናብታ ዕርዲ። ኣብኣ ምስ ዓረድና ሽዑ እተን ደቂ ኣንስትዮ በላ ኣዕርፋ ምስ በሉና፣ ኣነ ኮልቦዲሰሎ ሒዙኒ ኣብኣ ወዲቐ። ካብኣ ብኸመይ ኣውፂኦምኒ ከማን ኣይዝክሮን እየ ሕጂ። ኣለዋ እተን ኣብ ሳሕል ዝተረፋ በዓል ኣብርሀት ተኽላይ፣ በዓል ትርሓስ ሓጎስ ኣብዚ ኣለዋ ብዝርዝር 15 ደቂ ኣንስትዮ ኣምፂኤን ኣለዋ። ኩለን ክገልፀን ከዓ ፅቡቕ እዩ። ምክንያቱ እቲ ሳሕል ብዙሓት ደቂ ኣንስትዮ እዮም ተሰዊእናና፣ ብዙሓት ደቂ ተባዕትዮ እዮም ተሰዊእናና ክንብል ከለና፣ ብፍላይ በዓል ኣብርሀት ተኽላይ ኣዋጊአን ዘዋግኣ ሓርበኛታት እየን። ጎላጉል ትበሃል ነይራ ናህና እንዳ ሓደ፣ ኣርማንዶ እውን ነይራ ምሳና። ካልኦት፣ ጅምዓ ጓል ሲሌማን፣ ገርግሽ ጓል ግረጅማሽ፣ እዚአን ብዙሓት ደቂ ኣንስትዮ፣ ብፍላይ ትርሓስ ሓጎስ፣ ኣብርሀት ተኽላይ፣ ጎላጉል ዝብለኪ ዘለኹ፣ ማዕረ መራሕቲ መሳርዕ ዝበጽሓ ሓርበኛታት ስዋኣት ተጋደልቲ እየን። ኤለን ትበሃል ነይራ፣ ሳባ ዝበሃላ እውን ክልተ ነይረናና። ስለዚ ጅምዓ ጓል ሲሌማን፣ እዞም ኩለን ስዋኣትና ከይዘከርኮን ከይዘርዘርኮን ክሓልፍ ኣይደልን እየ። ስለዚ ማና፣ እዚ ዝሃብክና ዕድል የቐንየለይ። ገንዘብኪ፣ ገንዘብኪ፣ የቐንየልና። ኣፍሪና ደይኮነን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ከይክተቋርጻ ዝተሰውኣ ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኲናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም፣ ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ ኣጋር ሓኪም። ብጣዕሚ ውሕላት እየን ደቂ ኣንስትዮና ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆጥቋጥ፣ ኣእማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መጺእኒ ብቕድመይ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሐ ጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መጺእኒ። ዋእ እሞ እንታይ ክትገብሪ? በዚኣ እንተተቐልቂልኪ ምንጥል ከብላኺ እየን። ሓፍቲ ኢልኪ ኸዓ ክትምንጠሊ ኢኺ። ስቕ ኢልኪ ርእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ እወ እሞ ክኽእላ ድየ? ኣጆኺ ኣጆኺ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ ነዛ ብረተይ ከምዚኣ ሒዘ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ሓደ ፍርቂ ሜትሮስ ይኸውን እዩ እቲ ተመን። ኣነ እኳ ብዙሕ ግዜ ኣብ ማስ ሜድያ መጺኤ ብጋዜጣ እውን ምስ ህዝቢ ተላልየ ኣብ መደብ መርሓባ እቲ ዕድላት ተረኺቡ እዩ። ኣብ መደብ ሳይዳ እምበር። እወ፣ ሳይዳ ከዓ ናታ ኣለዋ እኮ። ብዝኾነ ግን እዘን ኩለን ብጻትና ኣብዚሲ ልዕሊ ናተይ ዘለወን ጅግንነት ፈጸማ ኩሉ ግዜ ይድቀስ ዝኸልኣኒ። ካብ ቅድሚ ሕጂ ንጓል ቀሽስ፣ ዋ፣ ጓል ቀሽስ ክትዛረብ ኣለዋ ኢለስ ንጓል ቀሺ እየ ካብ ሓንቲ ከም ታርጌት ሒዘያ ነይረ። ድሓር ከዓ፣ ክትውስኽ ኣለኽ ምስ በልክኒ ከዓኒ ናይ ብሓቂ ተሓጒሰ። እዚአን ጥራይ ዘይኮነ ከማን ካልኦት እውን ኮንታክት ገይረ ነይረ። በዓል ጓል ጎጄ፣ በዓል ጫሬ። ግን ምስ ግዜ ሕማም፣ ደም ብዝሒ፣ ሽኮርያ፣ ካልእ ካልእ መውጋእቲ፣ እግሪ ኣይከኣልኩን፣ ትራንስፖርት የለን፣ ገሊኤን ደቂ ኣምሓረ፣ ገሊኤን ኣብ ድባርዋ መንደፈራ ዶ ገለ ኮይነን ክረኽበን ኣይከኣልኩን እምበር፣ ካልኦት እውን ፍሉይ ዘለወን ታሪኽ ክትንትንኦ ዝኽእላ ጀጋኑ ከዓ ብፆትና ኣለዋና። ስለዚ እዚ ናይ ኩላህና ዕዮ ገዛ እዩ። ናተይ ኮነ፣ ናይ ማና ይኮነ፣ ናይ ሓደ ይኮነ፣ ናይ ኩላህና ስጋዕ ዘለና ንደቅና ከነውርስ ተኮይንና፣ እዚ ታሪኽ እዚ ክንዝርዝሮ ክንክን ኣለና። ጎቦታትን ኣኽራናትን ሳሕል ብታሪኽ ዘቕቢቦም ኣለዉ፣ ይነብዑ ኣለዉ፣ ብፆትና ኣብኡ ኣለዉ። መን እዩ ከዘንትወሎም? ንሕና ንበዓል ኣልማዝ ጓል ለታይ እንድሕር ዘይንዝክር ኮይንና፣ በዓል ኣልማዝ ታንኪ ዘይንዝክር ተኮይንና፣ በዓል ኤልሳ ላምፐን ጓል ሓዝሓዝ፣ ኣንቶንዮ እታ ተፃዋቲት ብርትዕቲ ጓል ማይ ተመናይ፣ መን ምኾም ኢልና፣ በዓል እዚ ጓል ሌኒን መወዳእታ ይብለንን። ብፆትና ስዋኣት፣ በዓል ጓል ጥሮታ ዓንቶይ ትግለጽ ነይራ፣ ብዙሕ ታሪኽ ዘለወን እየን። ስለዚ ንሕና ኢና ህልዋት ሳለን ኢና ካብዚ ደረጃ ዝበፂሕና ዘለና። ወሊድና፣ ኣመርዒና፣ ደቂ ደቅና ርኢና። ዋ፣ ማህፀነን ዝወፈያ ዘይወለዳ ኣብ ገዛ ጥርሐን ዘለዋ ብፆትና ከዓ ኣለዋ እኮኒ። ስለዚ እቲ ኣብ ጎቦታት ሳሕል ተንጠልጢሉ ዘሎ ተሓቂፉ ዘሎ ታሪኽ ንሕና ተዘይኣሰንቲናዮስ መን እዩ ከዘንትዎ? እንዳ ኮፒ ፔስት ንሪኦም ኣለና። ከም ታሪኾም ገይሮም የቃልሕዎ ኣለዉ። ናይ በዓል ትሪንዳድ ናህና ከሎ ቅርፂ ቀይር ኣቢሎም ጫማ ነቲ ጥላሞም ኣውፂኦም ናህና ሽዳ ገይሮም ክሹኽ ገብሩ፣ ክሹኽ ኣይፈልጥዋን እዮም። ከም ናቶም ታሪክ ገይሮም ባፅዕ ባዕላቶም ከም ዝሓዝዎ ገይሮም ከምዚኦም ዓይነት ታሪክ ዝልውጡ ዝግምጥሉ ኣብ ዓለምና ተራእዮም ዲፈልጡ ስለ ዘለውና መፍቶ ኣዛብእ ከይንኾን እሞኒ ታሪክና ባዕልና ከለናዮ ወርቂ ታሪክ ከለና ካልኦት ናቶም ኣምሲሎም ከይውርቕዎ ከይዘንትውዎ ሓደራ ንብል ንሕና። ተጋደልትና ከዓኒ ክንዛረብ ዓቕሚ የብልናን። እሱ እዩ ዘሎ ፀገም። ጀግና ከሎ ስኒ ክዛረብ ዘይክእል፣ ጀግና ከላስ ክትዛረብ ዘይትኽእል፣ እዚ እዩ ዘሕርቐካ። ገሊአን ከዓ ምስ ደወልካለን፣ "ኖ፣ ኣነስ ኣብ ማስ ሜድያ ክወፅእ ኣይደልን እየ፣ እወይ ክዛረብ ደይክእል፣ ዓይኒ ሰብ ኣይክእልን እየ።" እዚ እዩ ዘሎ። ደቅና ደኣ እሞ ካበይ እዮም ክወርስዎ? ንሕና ተደውሪስናዮም ኣብዛ ሰዓት እዚኣ፣ ንሕና ከለና ብህይወትና ይህን ምህን ተደልና፣ ታሪኽና ተዘርዚርና፣ ፅባሕ ንግሆ ብኻልኦት ሰባት ካልእ ተመስርሑ ከይቀርብ ንሕና ክንሓስበሉ ዘለና፣ ንሕና ኢኻ ሕጂ ከዓ ክንሓስበሉ ዘለና። ስጋዕታ ኣብ ጉድጓድ ንኣቱ ከዓኒ ነዚ መንግስትን ህዝብን ብዘለና ዓቕሚ ተወፊና ከነገልግል ኣለና ጥራይ። ዋላ ሓንቲ ካልእ ንሕና ዕጫና እዚ እዩ። ዋላ ሓንቲ ብድሕሪ ሕጂ ንሪኦ ነገር የለን። ንሃገር ምሕላፍ፣ ነዚ ህዝቢ እዚ ምብርካት፣ ብቕንዕና ነዚ ህዝቢ እዚ ኣገልግሎት ከም ዝረክብ፣ ቀሲኑ ከም ዝነብር፣ ሕማቕ ንፋስ ክንፍስ ከሎ ያዕ ትጋገዩ ኣለኹም ክንብል ኣለና። ኣብ ከተማ ዘሎ ወሬ እንዳምጻኻ ንደቅና ድሽርሽሩ ንሕና ዓገብ እንዳበልና ታሪኽና ከነኾልዐሉ ንኽእል ደረጃ ክንበጽሕ ኣለና። የቐኒለይ። ከምዚ ኢልና ተኣኪብና ብዛዕባ ህልው ኩነታት ዘይኮነስ ነቲ ዝሓለፍናዮ ታሪክ ክንዛረብ ምፍታና ሓደ ኣገዳሲ ምዕራፍ ናይ ታሪክ እዩ። ከምቲ ኣቐድም ኣቢሉ እዚ መደብ እዚ መደብ ሳይዳ እዩ። እዚ መደብ እዚ ከዓ ንመደብ ደቂ ኣንስትዮ ዝምልከት እዩ። ህዝባዊ ግንባር ሄይሉ ክጅምር ከሎ ብዘይ ተሳታፍነት ደቂ ኣንስትዮ ቃልሲ ህዝቢ ኤርትራ ክዕወት ኣይክእልን ኢሉ ብዓንተብኡ እዩ ብንጉሂኡ ገስጊሱ። ኣብ ውሽጢ እቲ ቃልሲ ዝነበረ ከዓኒ ተሳታፍነት ደቂ ኣንስትዮ ዘይነበረ ነይሩ ተትኸውን እዚ ንዛረበሉ ዘለና እዋን ናጽነት ክውን ኣይምኾነን ነይሩ። ደቂ ኣንስትዮና ኣብ ነካይዶ ዝነበርና ቃልሲ ፍሉይ ከምቲ ዓንተዊ ምሕረት ኣብ ዝገልጾ ዝነበረ ዋላ እተን ሓሙሽተ ነጥብታት ኣቐሚጥዎን ዝነበረ እሳተን ከማን ይውሕደን እየ ዝብል። ብዘይ ደቂ ኣንስትዮ ዝኾነ ነገር ክስታ ክግበር ዝኽእል ኣይነበረን። ትጉዕዝ ሓዲርካ እቲ ዝገብሮ ዝነበራ ሰራዊት ኣብ ምዕንጋል ብዘይ ደቂ ኣንስትዮ ክኸውን ኣይክእልን ነይሩ። ክዳንካ ዓሪቕካ ማዓኮርካ ጥራሕ ማዓኮርካ እንዳኸድካ ከለኻ ክዳንካ ውፅእ ነፀላ ተዓጠቅ ክዳንካ ክንሰፍየልካ ኢና። እሳተን ህይወት እየን፣ እሳተን መብራት እየን፣ እሳተን ሕላገት እየን ከምቲ ዝበሎ እሳተን ጎኒ እየን። ኣብ ሓደ ኩናት ጎንኻ እንተ ደኣ ተሃሪምካ፣ ብጎኒ እንተ ደኣ ተሃሪምካ ኣብ ውሽጢ እቲ ማሕበራዊ ህይወትና ከዓኒ ብዘይ ተሳታፍነት ደቂ ኣንስትዮ ክዕመም ዝኽእል ክስታይ ኣይነበረን። ደቂ ኣንስትዮ ጽኑዓት ኣብ የማንካ ጓል ኣንስተይቲ እንተ ደኣ ሃልያ ወይ ኣብ ጸጋምካ መስዋእቲ ናታ እንተዘይሃልዩ ድፋዕ ገዲፋ ኣይትኸይድን እያ። ብየማንካ ወይ ብጸጋምካ ጓል ኣንስተይቲ እንተ ደኣ ሃልያ ኩሉ ግዜ ኣብቲ ኩናት ቁሱን ኢኻ። ወይ ከቢድ መውጋእቲ ተወጊኣታ ድፋዕ ካብ ኣገልግሎት ክትወፅእ ኣለዋ ወይ ከዓ ብመስዋእቲ ክትፍለየካ ኣለዋ። ኣብ ዕድሜና መሎ ከዓ ሃዳምነት ናይ ደቂ ኣንስትዮ ከዓ ርኢና ይንፈልጥ ኢና። ስለዚ እዚ ኣቐድም ኣቢሉ ክጥቀስ ዝፀንሐ ከምዚ ዓይነት ኣብ ውልቀ ሰባት ዘተኮረ ክስታይ ዘይኮነስ ጠቕላላ ድምር ታሪክ ደቂ ኣንስትዮ ኤርትራውያን ከመይ ገይሩ ክስነድ ከም ዘለዎ፣ እዚ ስነዳ እዚ ከዓኒ ቀዳም ቀዳም ኢልና ክንሰምዖ ጥራሕ ዘይኮናስ ነባሪ ክኸውን ኣለዎ። ታሪክ ናብ ዝጠምዘዝካዮ እዩ ዝጥምዘዝ። ሓደ ውሕጅ ኣብ ከናለ ምስ ኣተወ ናብቲ ሓደ ተቕናዕካዮ ናብቲ ሓደ። ኣብ ዝተናውሐ እዋናት ታሪክና ተሸርሺሩ ከምቲ ክትብሎ ዝፀንሐት ጓል ካስትሮ ካልኦት ከይወርዎ እሞ ካልኦት ናቶም ገይሮም ዋንነት ገይሮም ሊቸንሳ ከይህብዎ ንሕና ብሂወት ከለና ሊቸንሳና ባዕልና ከነፅንዓሉ ንኽእል ኩነታት ክንፈጥር ኣለና። ምኽንያቱ ንሪኦ ኣለና፣ ኣይንፅሕፍን ኢና፣ ከምዚ ክንገብር ኣይንኽእልን ኢና ኣይንበል። ኩላህና ተሓጋጊዝና ዋላ ኣይንፅሓፎ። ሓደ ግዜ ኣብ ጃን ዝነበረ ትምህርቲ፣ ወታደራዊ ትምህርቲ ነካይድ ነርና ምስ 52 ክፍለ ሰራዊት። ንሕና ናይ በዓል ሃኒባል፣ ናይ በዓል ቸርቲ ዝበሃሉ ጀነራላት ኣይንዛረብን ኢና። ብዙሓት ከምኣቶም ዝኣመሰሉ ጀነራላት ኣለውና። ዋላ እቲ ምቅማም ይገደፍ፣ እቲ ኣስከሬን ግን ይፅሓፍ እሞ ዝመፅእ ወለዶ ክፅሕፎ እዩ። ንሕና ከዓ ብድምፅን ብቅርፂ ብፊደላትን እንተ ደኣ ሰኒድና ፀኒሕና ክፅሕፉ ዝኽእሉ ፅባሕ ስለ ዘለዉ ብኣጠቓላሊ ታሪክ ህዝቢ ኤርትራ ክስነደሉ፣ ታሪክ ደቂ ኣንስትዮ ክስነደሉ ዝኽእል ኩነታት ኣብ ምፍጣር እቲ ባይታ ናይ ሚኒስትሪ ዜና ጥራሕ ዘይኮነ፣ ናይ ሚኒስትሪ ትምህርቲ ክኸውን እዩ፣ ናይ ሚኒስትሪ ዜና ክኸውን እዩ። ብዓቢኡ እውን እቲ ግንባር፣ እቲ መንግስቲ ባጀት ሰሊዑ ዓበይቲ ፊልምታትን ዓበይቲ መፅሓፍትን፣ ከምቶም ካልኦት ፕሮጀክትታት ባጀት ዝስለዓሎም ነዚ እውን ዝለዓለ ባጀት ክስለዓሉ ዝኽእል ኣብ መወዳእትኡ ወነንቲ ታሪክና ንኾነሉ ኩነታት ኣብ ምፍጣር ኢደ ኢድና ንብለሉ ሰዓት ሕጂ እዩ። ይቐኒየለይ። እዚ ታሪክ ሲ ክግለጽ ጸኒሑ እዩ። ሕጂ ኣነ ከምዝን ከምዝን ዝብለሉ ነገር የለን። ፍሉይነት ግን 58/2 ሻድሻይ ወራር ኢለን ቀጻሊ ክገልጻ ስለ ዝጸንሓ ኣብኣ እየ ክዛረብ። ብኣጋጣሚ እኳ ጓል ቀሽን ናይ ሽዑ ማእኸልነት ቦጦሎኒ ዝነበረ ቋንቁን ኣብ ሓደ ኣጋጣሚ ኣብ እንዳ ዜና መጺኦም ገሊጾሞ እዮም። ኣገጢማ ጓል ቀሽስ ገሊጻቶ እያ። ጽቡቅ ገይራ ካ ገሊጻቶ። ዋላ ቋንቁ። ሽዑ ግን ዶክተር ተኸስተ እንታይ ይብል ነይሩ? ዶክተር ተኸስተ ፍቓዱ ኣብቲ ግንባርና ስለ ዝነበረ፣ እታ ቅድሚ ዕለት 25 ዝነበረ ተሃዱሲ፣ እታ ከቢድ ብረት ዝነበረሲ እንተትገልጾስ ክንደይ ምመቀረ ኢሉ። ሕጂ ናብኡ ክምለስ ኣይክእልን እየ። እታ ጨጓር ታባ ትበሃል ግን ካብ 25፣ ዕለት 25 እያ መጥቃዕቲ ተገይርላ፣ ሓራ ኣውፂኦማ ማለት እዩ። ረዲኦምና። እቲ ቅድሚኡ ዝነበርኩ ግን ኣነ 76 ከቢድ ብረት እየ ነይረ። እታ 76 ከቢድ ብረት ካብ ዕለት 18 ትሒዛ እያ። ውረድ ደይብ፣ ውረድ ደይብ፣ ውረድ ደይብ ተሓሊሉ ነቲ ቦታ ኣጽኒዕናሎም ጸኒሕና ማለት እየ። ሕጂ ኣብኡ ዝነበረ፣ ብቦጠሎኒ ደረጃ ኩሎም እዞም ክፍለ ሰራዊት ዝፈልጥዎ ተሪኽናዮ ኢና፣ ተሰኒዱ ኣሎ ጽሑፍ። ኣነ ግን ጽቡቕ ኣጋጣሚ ኮይኑ እታ ሽዑ ዝነበረት ሓይሊ ናብ እንዳ 58 ኣቲና ምስ 96 ኣለኹ ማለት እየ። ሕጂ 96 ቀጺለ እየ። ሕጂ ግን እታ ሸዓኣ ዝነበረት ኣብታ ቦታ ፍሉይ ታሪኽ። ሕጂ ኸዓ ጓል ካስትሮ እንዳ ኸዓ እቲ ታሪኽና ዶ ይስንድዎ ኣለዉ ዶ ገለ ናብ ስግር መረብ ከይዳ ክትዛረብ ስለ ዝጸንሐት ኣነ ኣብኣ እየ ክኣቱ ደልየ። ንሕና ግን፣ እዚ ሕጂ ብፍላይ እዚ ሰለስተ ወርሒ ኣብ ማስ ሜዳም ዘይሰብኣዊ ተግባር ኣብ ልዕሌና ተፈጺሙ ገለ ተባሂሉ ዝዝረብሲ ኣባና ኣብ ኤርትራውያን እዩ ተፈጺሙ ኣቐዲሙ። ኣብኣ ሰለስተ ደቂ ኣንስትዮ ኣውዲቕና ኢና በቲ ደረጃ ከቢድ ብረት። ሕጂ እዞም 58 ወፂኦም ሓራ ምስ ኣውፅኡ ውግኣትኩም ረኣዩ እንዳ ከቢድ ብረት ተባሂልና ውግኣትና ኢና ንደሊ ነርና። ኣነ ሓንቲ ሃለዋታ ዝጠፍአት ጓል ስለ ዝነበረህና ብቐረባ ኸዓ ይፈልጣ ስለ ዝነበርኩ ንጓል ትምኖ ክደሊ ተባሂለ ኣበባ ብፍሉይነት ረጀን እየ ዝግንፅለኒ። ምክንያቱ ሓሙሽተ መዓልቲ እዩ ገይሩ እቲ ስዋኣትና ከየልዓልና። ሕጂ ናይ ጓል መንቆሬስ ዝበሃላ ረጂ መፂናና ካብ ጨርቅስ ኦሪጂናል ረጂ መፂናና ነይረን ሽዑ ትዝክረ እንተኾንክን። ሕጂ ጓል ትምኖ እሳ ተኸዲናታ ስለ ነበረት ንዝኾነት ጓል ስውእቲ ገንፂለ እየ ዝርኢ ነይረ። ጓል ትምኖ ናይ ኣጋጣሚ ብህይወት ኣትያ ድሕሪ ናጽነት እያ ተሰዊኣ፣ ምርኽቲ እያ ጸኒሓ ማለት እዩ። ሽዑ ማሪኸና። ኣብኡ ግን ኣባላት ከቢድ ብረት፣ ጸኒሕናና ክልተ ማለት እቲ መስዋእቲ ክዝክሮ ከለኹ ኣስካሕካሒ ስለ ዝነበረ፣ ኣስማት እንተደይጠቐስክወን ይሕሸኒ። ሓንቲ ግን ኣብ ዕድመ ናተይ ክሊ ክሪኣ ከለኹ ሽዕኡ መሰታይ እያ ዝብላ፣ ንእሽተይ ዕባይ ገጠር ጽብቕቲ ምልምል ዝበለት ኣብኣ ወዲቓ ትጸንሓኒ። ንዓይ ጓል ሓይለ እያ። እታ ሓንቲ ኸዓ ካብቲ ሓንቲ ሓይሊ ናህና መጺኣ ካልኣይቲ ኣደ እዮም ዝብልዋ ከማን ብፍሉይነት ብዕድመ ጥፍእ ስለ ደበለት ክልቲአን ግን ረኺበየን ወዲቐን። ረኺበየን ወዲቐን ግን እንታይ እየ ሪኤ? ብእውነት ሽዑ እየ ኸዓ ተቢዐ ኣነ። ኣብርሀት ትዝክረና፣ ሽዑ እዩ መጀመርታ ኲናትና፣ ኲናት ኣቲና። ንዐአን ምስ ረኣኹ ግን ከመልሸ እየ ተቢዐ። ጸላኢ ግን ስሪአን ኣውሲጹ እዩ ተጋሲስወን ጸኒሕኒ። እዚ ሕጂ ዶ ኮይኑ ዶ ገለስ ኣብ ልዕሊ ደቂ ኣንስትዮና ዝተፈጸመ ኣብቲ ኲናት ተሰዊአን ኣትየን ጅግንነት ከም ነብሰ ወከፍ ደቂ ኣንስትዮን ግን ኣብ ልዕሌና ኣቲና ጸላኢ ዝገብረልና ዝነበረ ኸኣ ከይንማረኽ ኣይንፈትዋን ኢና ኩላህና ደቂ ኣንስትዮ። ካብ ጸላኢ ድሕሸናስ ቡምባ ክንፍጅር ኢና ንብል ብፍሉይነት ከማን ደቂ ኣንስትዮ። ንዐአን ግን ጸላኢ ኣብኣ ንኽልቲአን ተጋሲስወን ስለ ዝጸንሐ ኣነ ከም ስርዓት ከይዘከርክወን ክሓልፍ ኣይደልን። እቲ ሽመን ደይምጥቃስ ግን ገለ ስድራ ቤተን ተሰሚዑ ዝሰዋወአንሲ ክስታይ ስለ ዝኾነ ክጠቕሰን ኣይደልን እየ። ነቲ ሓንቲ ጽብቕቲ ኳዕናን ቀያሕ ኣብ ባህላ ዝጸንዐት መስቀል ዘለዋ ኣብዚኣ ኩሉ ሰብ ዝፈልጣ እዩ። እቲ ኣሃዱ ብኣሃዱ ደረጃ ንፈልጣ። ሽዑ ግን ጸላኢ ተጋሲስወን ስለ ዝረኣኽወን ናይ ብሓቂ ሕጂ ክዛረብ እኳ ብዙሕ ኣይመደብኩን ነይረ። ጓል ካስትሮ ኸኣ ምስ ኣልዓለቶ ተዘረባ እየ። የቐንየለይ። የቐንየልና፣ የቐንየልና። ዝተሰውኣ ንሬሳ እጋሰስ ከም ዝነበረ ኣብ ግዜ መግዛእቲ ጸላእሲ እዚ እውን ታሪኽ እዩ እኳ። ጽያፍ እዩ ክትሓስቦ፣ ግን